ሰላም ሰላም፣ ከመይ ትውዕሉ፣ ከመይ ተምስዩ ዝኸበርኩምን ዝኸበርክንን ተኸታተልቲ መደባትና? ንሎሚ ከዓ መቐፀልታ ናይቲ ዝሓለፈ ሸውዓተ ለሰን ዝረኣናዮ መጠቓለሊ ክኾነና ለሰን 8 ማለት ሕቶን መልስን ኢና ክንርኢ። እዚ ከዓ ነቲ ዝሓለፈ ዝረኣናዮ ሸውዓተ ለሰንስ ሰማራይዝ መግበሪ ወይ ከዓ እንታይ ክንፅበ ንኽእል መገምገም ክኾነና ኢለ ዘዳለኽዎ እዩ። ኣብዚ ለሰን 8 ከዓኒ ካብ መጀመርያ ክሳብ ማለት ካብ ለሰን 1 ክሳብ ለሰን 7 ኣብ ዝረኣናዮ ኣተኪሩ ሕቶታት ኣዳልየ ኣለኹ። ሓንሳብ ኮይና ከዓ ክንመልሶ ኢና ማለት እዩ። ኦኬ። ኦኬ፣ ሓራይ እምበር እንታይ ኢና ቢግነር ኮምፒውተር ስኪል ኪዝ ኣብዚ 25 ዝኸውን ኪዝ ወይ ከዓኒ ሕቶታት ክንርኢ ኢና። ነምበር 1 ሕጂ እንታይ፣ what is a computer? A, a machine that cooks food. B, a machine that stores and processes information. C, a device used for only watching movies. And D, a musical instrument. ያ ሕጂ ኮምፒውተር ኢልና ክንርኢ ከለና፣ ንምሃር ከለና እንታይ ኢና ኢልና? It's an electronic device that stores and processes data. ያ ሕጂ ዋላ ብዛዕባ ፕሮሰስ ኢና ንዛረበሉ ዝነበርና እዋን እውን ኢንፑት ሂብካያ፣ ነቲ ኢንፑት ፕሮሰስ ገይራ ኣውትፑት ክትበካ እንከላ፣ ከምኡ እውን ዳታ ስቶር ክትገብር ክትክእል ከላ፣ እዚኣ ኮምፒውተር ንብላ ኢና። ስለዚ it's a machine that stores and process information, which is B ማለት እዩ። ኦኬ። Number 2, which of this is not a basic type of computer? ኦኬ፣ ሕጂ basic type of computer ኢልና ክንርኢ እንከለና እንታይ ርኢና ነርና? ያ ሕጂ ኣብ ክልተ ከፊልናዮም ነርና። በቲ ናቶም ሼፕ ወይ ከዓ ሳይዝ ዲና ንፈልዮም፣ ዋላስ በቲ ናቶም ዲዛይኒንግ ሪዝን ወይ ከዓ ሚንስ ማለት እዩ። ንምንታይ እዮም ተሰሪሖም ኢና ንፈልዮም። ብከምዚ ፈሊና ብክልተ ርኢናዮም ነርና። ሕጂ በታ ኣብዚ ለሰይ እንታይ ንብለና? A, desktop, ያ it is type of a computer. Laptop, it is type of a computer. Calculator, of course not. And tablet, it is type of a computer. ስለዚ which is not a basic type of a computer ስለ ዘለና ዘሎ it is C, calculator ማለት እዩ። And then number 3, which part displays what you see on the screen? ያ ሕጂ ኣብቲ ስክሪን ትሪኦ ዲስፕሌይ ዝገብረልካስ ኣየናይ ይብለና ኣሎ። A, CPU, central processing unit ወይ ከዓ ፕሮሰሰር ንብሎ ማለት እዩ። ኣይኮነን። ማውስ፣ ኦኬ፣ ሞኒተር and ኪቦርድ ማለት እዩ። ሕጂ እቲ ኣብ ስክሪን እንሪኦ ዲስፕሌይ ዝገብረልና ወይ ከዓ ዘርእየና መን እዩ? Which is an output device ማለት እዩ። In this case monitor ማለት እዩ። ስለዚ which part displays what you see on the screen? It is a monitor ማለት እዩ። ብካልእ ኣዘራርባ ሞኒተር ከም ሞኒተር ክንሪኦ ከለና ማለት ዲስፕሌይ ክገብረልና ከሎ ከም ኣውትፑት ኢና ንሪኦ። እቲ ኪቦርድ፣ ማውስ ከዓኒ እዚኦም ከዓኒ ከም ኢንፑት ኢና ንሪኦም ማለት እዩ። ኣብዚ ግን እንታይ ዝሓተና ዘሎ ኣብ ስክሪን ንምንታይ ኢኹም ኢለ ሞኒተር ኢልና ክንመሃር ከለና ምናልባት እቲ ሞኒተር እንተ ደኣ ታች ስክሪን ኮይኑ ከም ኣውትፑት ኮንሲደር ስለ ንገብሮ ማለት እዩ። ኢንፑት እዩ፣ at the same time ከዓ ኣውትፑት እዩ ማለት እዩ። ኦኬ። ኦኬ፣ question number 4, which of this is used to input text? ሕጂ እንታይ ኢና ንብል ኣለና? ቴክስት ክነእቱ ዝሕግዘና ኸ መን እዩ ካብዚኦም ኢና ንብል? ሞኒተር, of course not. ዲስፕሌይ ምግባር ኢልና ኢና። ማውስ፣ እዚ ከዓ ፖይንተር ኮይኑ ኣብ ስክሪን ክንገብሮ ዘለና እዩ ዝገብር። ኪቦርድ፣ ያ it is ኪቦርድ እዩ እቲ ኢንፑት ክነእቱ ዝሕግዘና ማለት እዩ። ስፒከር, no, of course it is an output. ድምፂ ወይ ከዓ ኣውዲዮ ካብ ኮምፒውተር ንክወፅእ እዩ ዝሕግዘና ማለት እዩ። ኦኬ፣ so the answer is C, keyboard ማለት እዩ። And then question number 5, which part is considered the brain of the computer? ሕጂ brain of the computer ዝበሃል ወይ ከዓ ሓንጎል ኣእምሮ ናይ ኮምፒውተር ንብሎስ መን እዩ ንብል ኣለና? A, monitor, B, CPU, C, keyboard and D, mouse ማለት እዩ። ኣብዚ ሕጂ of course CPU ማለት እዩ። CPU central processing unit እንብሎ እዩ። ንሱ ከዓ እንታይ እዩ? ከም ሓደ ብሬን ናይታ ኮምፒውተር ወይ ከዓ ከም ኣእምሮ ናይታ ኮምፒውተር ኢና ንቆፅሮ ማለት እዩ። And then what is an operating system? ያ ሕጂ what is an operating system ክንብል ከለና operating system እንታይ ኢልና ነርና? It is a system software ኢልና ነርና። ስለዚ A, a web browser, B, a document editor, C, a program that controls the computer's hardware and software, and D, a file folder ማለት እዩ። ኦኬ፣ ዌብ ብራውዘር ድዩ? ኣይኮነን። Of course it's not. ዌብ ብራውዘር ንብሎም ኣፕሊኬሽን ሶፍትዌር ዝኸውን እዩ። ኦፕሬቲንግ ሲስተም ግን ሲስተም ሶፍትዌር ወይ ከዓ እቲ ኮር፣ እቲ ሜይን ሶፍትዌር ኣብ ኮምፒውተር ኢና ኢልና ነርና። So A web browser ኣይኮነን። B document editor ኣይኮነን። C a program that controls the computer's hardware and software። ያ፣ ነቲ ናይታ ኮምፒውተር ሃርድዌር ኤንድ ሶፍትዌር ከም ኢንተርሚዲየተር ኮይኑ ዘገልግለና፣ ንዕኦም ከዓ ማኔጅ ዝገብሮም፣ ኮንትሮል ዝገብሮም እቲ ኦፕሬቲንግ ሲስተም ዝበልናዮ ማለት እዩ። ስለዚ the answer is C, program that controls the computer's hardware and software ማለት እዩ። And question number 7, which of this is not an operating system? Which of this is not an operating system? ሕጂ ኦፕሬቲንግ ሲስተም ዘይኮነ መን እዩ ንብልና? A Windows፣ B Mac OS፣ C Excel and D Linux ማለት እዩ። ሕጂ Windows of course it is operating system፣ ብማይክሮሶፍት ዝማዕበለ ኮይኑ ሞስትሊ ሞስት ፖፑላር ዝኾነ ኦፕሬቲንግ ሲስተም ኢልና ኢና። Mac OS እውን ናይ ኣፕል ፕሮዳክት ኮይኑ ንኣፕል ኮምፒውተርስ ዘገልግል ኮይኑ እሱ ከዓ እቲ ኦፕሬቲንግ ሲስተም እዩ። Excel, yes, Excel is not an operating system. Instead it is እንታይ እዩ? ማይክሮሶፍት ኦፊስ እዩ ማለት እዩ። ንሺት ክሳብ ሕጂ ከቨር ኣይገበርናዮም፣ ግን it is Microsoft Office ማለት እዩ። D Linux, yes, it is an operating system. ስለዚ the answer is C, Excel ማለት እዩ። Question number 8, what does the taskbar help you? ኦኬ፣ ታስክባር ከ እንታይ እዩ ዝሕግዘና ወይ ከዓ እንታይ እዩ ክንገብር ዝሕግዘና ማለት እዩ። ሕጂ መጀመርያ ታስክባር ክንብል ከለና ኣበይ ይርከብ፣ እንታይ እንታይ ክንጥፈታት ኣለዎ ርኢና ነርና። So let's see, ምናልባት ኣብ A it's food ብለና ኣሎ፣ of course not. B, view and switch between open applications. C, play music and D, print documents. ያ፣ ሕጂ እዚ definitely B, view and switch between open applications ማለት። ሕጂ ታስክባር ዝበሃል ኣብቲ ቦቶም ወይ ከዓ ኣብቲ ታሕቲ ናይ ስክሪንና ንረኽቦ ኮይና፣ ኣይከንስ፣ ፒን ዝኾኑን ፒን ዘይኮኑ ኣይከንስ ወይ ከዓኒ ንባዕሉ እቲ ኖቲፊኬሽን ኤርያ ንብሎ፣ ሰርች ባተን፣ ስታርት ሜኑ፣ ኩሉ ኮታስ እቲ ነቲ ስራሕ ንክንሰርሖ ዘድልየና ነገር ኣብ ታሕቲ ዘቐምጠልና ኮይኑ፣ ካብ ኣፕሊኬሽን ናብ ኣፕሊኬሽን እንዳሰገርና ከዓ ዝደለናዮ ንጥፈታት ክንሰርሕ የኽእለና ማለት እዩ። ስለዚ the answer will be B, view and switch between open applications ማለት እዩ። Okay, and then number 9, what does logging in mean? Okay, ሕጂ what does logging in mean ክንብል ከለና ሕጂ A, turning off the computer, B, plugging in a USB, C, entering your username and password to access your account, and D, removing file ማለት። ሕጂ ካብቲ ቃል ዋላ እቲ ሎጊን ኢን ክንብል ከለናስ ምሕላፍ ወይ ከዓ ምእታው ማለት እንዲ እንታይ ማለትና እዩ? እሱ መጀመርያ turning off the computer ኣይኮነን፣ of course። ስዊች ኦፍ ዲና ንገብር ዘለና፣ ሻት ዳውን ዲና ንገብር ዘለና ኢና ክንብሎ ንኽእል ድሕር turn off the computer ኮይኑ። Plugging in USB ከዓ no፣ እዚ ከዓ ሲምፕሊ USB ምእታው ኢና ንብል ዘለና። So ኣይኮነ። ወይ ከዓ removing a file ተኢልና ከዓ ፋይል ሪሙቭ ክንገብር ከለና ደሊት ንብሎ ኣለና ወይ ከዓ removing a file ኢና ንብሎ እምበር ሎጊን ኢን ኣይኮነን። ስለዚ the answer will be entering your username and password to access your account ማለት እያ። ሕጂ ናትካ ዩዘርኔምን ፓስወርድን ብምእታው ነቲ ናትካ ኣካውንት ኣክሰስ ክትገብሮ ወይ ከዓኒ ናብ ኣገልግሎት፣ ናብ ጥቕሚ፣ ናብ ስራሕ ንክተምፅኦ ክትእል ከለካ እቲ ሎጊን ኢን ዝበሃል ማለት እዩ። ስለዚ the answer will be C, entering username and password to access your account ማለት እዩ። Okay, ብድሕሪ እዚ question number 10, what is the most common keyboard layout? ያ፣ ሕጂ ብዛዕባ ኪቦርድ ሌይኣውት ከዓኒ ብዙሕ እቶም ሞስት ኮመን ዝበሃሉ ርኢናዮም ነርና፣ ግን ካብኦም ከዓ ንሓደ ካብኦም ኢና ርኢና ነርና። So ኣብዚ ሕጂ what is the most common keyboard layout ንብል ኣለና። Let's say A AZERTY, B QWERTY, C A B C D E F, D Z Y X Y Z Z ንብል ኣለና። So the answer will be QWERTY ማለት እዩ። ኣብዚ ርኢናዮ ነርና እቲ ናቱ ዲዛይን ካበይ ተበጊሱ፣ ስለምንታይ ብከምኡ ዲዛይን ኮይኑ እውን ርኢናዮ ነርና ማለት እዩ። ስለዚ the most common keyboard layout ንብሎ QWERTY እዩ ማለት እዩ። እዚ ሕጂ ንጥቀመሉ፣ ዝበዝሕ ሰብ ዝጥቀመሉ ዓይነት ኪቦርድ ማለት እዩ። And then number 11, what is the function of the mouse right click? Okay. ሕጂ ናይ ሓንቲ ማውዝ ራይት ክሊክ እቲ ፋንክሽን ናታስ እንታይ እዩ ኢልናዮ ነርና። ስለዚ ንማውዝ እንታይ ኢልናዮ ነርና? ሌፍት ኤንድ ራይት ክሊክ ወይ ከዓ ሌፍት ኤንድ ራይት ባተን ከምኡውን ስክሮል ኣለና ኢልና ነርና። ስለዚ ፋንክሽን ናተን ክንዛረብ ከለና እንታይ ኢና ኢልና ነርና? እቲ ሌፍት ክሊክ መብዛሕትኡ እዋን ከምዚ ሕጂ ሲምፕል ከም ዝገብሮ ዘለኹ ማለት እዩ። ሌፍት ክሊክ ማለት እዩ። እዚ let's say ሰሌክት ገይረ ኣለኹ፣ ዳብል ክሊክ ክገብር ከለኹ ሰሌክት ክኾን ኣሎ። ሜቢ ትሪፕል ክሊክ ክገብር ከለኹ ከዓ ብምሉእ እቲ ላይን ሰሌክት ክኾን ኣሎ። እዚ ኩሉ ግዜ ኣክሽን መውሰዲ ኢና ንጥቀመሉ። እቲ ራይት ክሊክ ዝበልናዮ ንብሎ ግን እንታይ እዩ? ካልእ ኦፕሽን ክንወስድ ምስ ንደሊ ማለት እዩ። ኮፒ ክትገብር ትደሊ፣ ፕሪንት ክትገብር ትደሊ፣ whatever ማለት እዩ። ስለዚ what is the function of the mouse's right click እንከለና፣ A, open the start menu, okay. B, zoom in, C, open a shortcut or context menu, and D, restart the PC ንብለና። ሕጂ ምናልባት ኣብዚ ኮንፊውዝ ክገብረካ ዝኽእል open the start menu ኢኻ ትብሎ። ስታርት ሜኑ ግን ዳይሬክት ኣክሽን ስለ ዝኾነ ሌፍት ክሊክ ጌርና ኢና ክንከፍቶ ንኽእል። ናብ ራይት ክሊክ ከይድና ንኸፍተሉ ኣብነት የብልና፣ ምክንያቱ ኦፕሽንስ ንደልየሉ ኣይኮነን። So zoom in, no. C, open a shortcut or context menu እያ። ሕጂ ሾርትካት ወይ ከዓ ኮንቴክስት ሜኑ ክትከፍት ክትደሊ ከለኻ ማለት እዩ። ሕጂ ከም ዝበልናዮ ማለት እዩ። ኣነ ነዚኣ ሰሌክት ገይረ፣ ድሕሪ ራይት ክሊክ ገይረ ኮንቴክስት ሜኑ ወይ ከዓ ሓደ ተወሳኺ ክገብሮ ዝኽእል ነገር ከፊተ ኣለኹ ማለት እዩ። ስለዚ the answer will be C, open a shortcut or context menu ማለት እዩ። Question number 12, which key is used to delete characters to the left of the cursor? ያ ሕጂ ካብታ ከርሰር፣ ከርሰር ንብላ እዚኣ ማለት እዩ። እዚኣ ፖይንተር ንብሎ ከምዚ ኢሉ ብኣሮ ክህሉ ከሎ ንሪኣ እንድሕር ኣለና ኮይና እዚኣ ልክዕ ከም ላይን ክኸውን ከሎ ከዓ እንታይ ንብላ? ከርሰር ንብሎ ኣለና ማለት እዩ። ስለዚ ሕጂ which key is used to delete characters to the left of the cursor ክንብል ከለና፣ ድሕሪ ኣብዚ ኣብ ሓደ ቦታ እቲኻ ኣብዚ እትያ ለሰይ maybe ኣብዚ ከይምፃለ ይኽእል እዩ። ናብ ዴስክቶፕ ክኸይድ እሞ ናብ ዴስክቶፕ መፅእ ኣለኹ። ኣብዚ ሕጂ ኣብ ቴክስት ዶክሜንት መፅእ ኣለኹ ማለት እዩ። እዚ እቲ ፅሑፍ እዩ። ሕጂ ለሰይ እንድሕር እታ ከርሰር ኣብዚ እትያ ብሊንክ ትገብር ኣላ ማለት እዩ። ሕጂ to the left of the cursor መን እዩ ካንስል ድድምስሰለይ ኢለ ክሓስብ ከለኹ ለሰይ እዚ ማለት እዩ to the left of the cursor። ስለዚ let's go to the options ማለት እዩ። ናፍቶም ዘለውና ምርጫታት ንርኣዮ እሞ ናብቲ ሌፍት መን እዩ ንዓና ካንስል ዝገብረልና ከዓ ክንመርፅ ኢና ማለት እዩ። ኦኬ፣ A ኢንተር ብለና ኣሎ፣ B ስፔስ፣ C ባክ ስፔስ and D ሽፍት ማለት እዩ። ስለዚ ኢንተር of course ናብኡ ኣይድምስሰልናን እዩ። ስፔስ እውን the same፣ ስፔስ ወይ ከዓ ፍሪ ቦታ እዩ ድህበና። ባክ ስፔስ ክንብል ከለና ግን yes, it is ማለት እዩ። So the answer will be ባክ ስፔስ ማለት እዩ። ሕጂ ለሰይ እንተ ደኣ ናብኡ ከይድና ኣብዚ እታ ከርሰር ኣብ መንጎ ኣብዚ እትያ ኣለኹ። So ባክ ስፔስ እንድሕር ኢለያ the left of the cursor እናደምሰሰትለይ ትኸይድ ማለት እዩ። So the answer will be C, ባክ ስፔስ። Question number 13, what is a folder used for? ኦኬ፣ ሕጂ file and folder management ኢልና ክንመሃር ከለና what is a file, what is a folder ርኢናዮ ነርና። ፋይል ንብሎ ሓደ collection of data in a computer ማለት እዩ። ኣብ ሓደ ኮምፒውተር ብመልክዕ ስእሊ ክኸውን ይኽእል፣ ብመልክዕ ፅሑፍ ክኸውን ይኽእል፣ ብመልክዕ ቪድዮ ክኸውን ይኽእል፣ ብመልክዕ ሶፍትዌር ክኸውን ይኽእል። ኣብ ኮምፒውተር ሴቭ ክኸውን ከሎ ሓደ ፋይል ንብሎ ማለት እዩ። ፎልደር ክንብል ከለና ከዓ ካብ ሓደ ንላዕሊ ፋይላትን ፎልደራትን ክሕዘልና ዝኽእል ኮንቴይነር እዩ ኢልና ነርና ማለት እዩ። So what is a folder used for ክንብል ከለና to watch videos, no, to watch videos ፕሌየር ይደልየና። To organize files, yes, ፋይልስ ኦርጋናይዝ ክንገብር የድልየና እዩ። To surf the internet, no, ኢንተርኔት ሰርፍ ክንገብር ወይ ከዓኒ ኢንተርኔት ብራውዝ ክንገብር እንድሕር ኮይና ብራውዘር ይደልየና እምበር ፎልደር ኣይኮነን ደልየና። To send emails ክንብል ከለና of course not ማለት እዩ። ኢሜይልስ ክንሰድድ ኣይኮነን ዘለና። So the answer will be to organize files, which is B ማለት እዩ። And then question number 14, which action is used to change the name of a file? ያ ሕጂ to change the name of a file ሕራ ንብለና ኮይና ፋይል ክንብል ከለና ሕጂ ፋይል ክኸውን ይኽእል እዩ of course ዝኾነ ነገር፣ ግን to change the name we need move, delete, rename or print? No, we need rename ማለት እዩ። ሪኔም እዩ ዘለና። ለሰይ ሕጂ ኣብዚ ዴስክቶፕ መፅየ፣ ለሰይ ኣብዚ ጉግል ክሮም ኣለኒ። ድሕር ነዚ ጉግል ክሮም ዝብል ዘሎ ሽም ክቕይረሉ ኮይነ ራይት ክሊክ ኢለ ናበይ ድመፅእ? ሪኔም እየ ድብል ማለት እዩ። ሽዑ ሪኔም ምስ በልኩ ኦፕሽን ህበኒ፣ ዝደለኽዎ ሽም ከዓ ይቕይረሉ ማለት እዩ። ንዝኾነ ጀስት ዋላ ፎልደር እንድሕር ኣምፅየ ኣብዚ ፎልደር ኣለኒ፣ ራይት ክሊክ ብምባል ሽም ክቕይር ከለኹ ሪኔም ድብሎ ማለት እዩ። ሪኔም እንተኢለ ዝደለኽዎ ሽም ክህቦ ክእል ኣለኹ ማለት እዩ። So that's how we change. So the answer will be rename, C. Okay. And then question number 15, a file ending in .jpeg is usually a dash ይብለና ኣሎ። A video player, a document, an image, a music file ይብለና ኣሎ። ኦኬ፣ ሕጂ file ending in .jpg መጀመርያ ኣብዚ እንታይ ክንርድኦ ኣለና? ብ .jpg ዝውድእ እንታይ እዩ? እንታይ ማለት እዩ? ኣብዚ ብዛዕባ ፋይልስ ክንርኢ ከለና ፋይል ኤክስቴንሽን ኢልና ርኢና ነርና ማለት እዩ። ሕጂ እቲ ታይፕ ናቱ ናይቲ ፋይል ቪድዮ ድዩ፣ ሶፍትዌር ድዩ፣ ዋላ ቴክስት ዶክመንት ድዩ፣ ነናቱ ፍልልይ ኣለዎ። ስለዚ እንተ ደኣ እንታይ ኮይኑ እዩ .jpg ዝውድእ ድሕሪ ኢልና ቪድዮ ፋይል ኣይኮነን። ቪድዮ እንድሕር ኮይኑ MP3 ክውድእ ይኽእል፣ ካልእ ምስ ቪድዮ ዝተሓሓዝ ፕሌየርስ እውን ክውድእ ይኽእል፣ እዚ ኤክስቴንሽን ክውድእ ይኽእል። ዶክመንት ተኮይኑ ኣይኮነን፣ .txt ኢልና ኢና። ኢሜጅ ተኮይኑ ያ JPG ክውድእ ይኽእል፣ PNG ክውድእ ይኽእል፣ JPEG ወይ JPG ክውድእ ይኽእል። So the answer will be C, JPG ማለት እዩ። ሚውዚክ ፋይል ተኮይኑ ንኣብነት ከም .MP3 ክውድእ ይኽእል ማለት እዩ። ሶ እዚ ከዓ ክንርስዖ ዘይብልና ፋይል ኤክስቴንሽን ክንመሃር ከለና ዝረኣናዮ ማለት እዩ። ያ ሶሪ። ስለዚ question number 15, the answer will be C, image ማለት እዩ። And then question number 16, which of this is an application software? ሕጂ ኣፕሊኬሽን ሶፍትዌር ክንብል ከለና መጀመርያ ሶፍትዌር ኣብ ክልተ ከፊልና ርኢናዮም ነርና። እሱ ከዓ ሲስተም ሶፍትዌር and application ሶፍትዌር ኢልናዮ ነርና። ኦፍ ኮርስ እቲኦም ዩቲሊቲ ሶፍትዌር ንብሎም ንዝተወሰነ ስራሕ ማለት ሜንቴኒንግ ወይ ከዓ ክሊኒንግ ነቲ ኮምፒውተር ሲ ዝተወሰነ ስራሕ ንክሰርሑ ዘድልዩና እዮም። ግን ከም ብሮድሊ ዝኸፈልናዮም ግን ኣብ ክልተ እዮም። እሱም ከዓ ሲስተም ሶፍትዌር and ኣፕሊኬሽን ሶፍትዌር ኢልና። ሕጂ ቀዲምና ዝረኣናዮ ሲስተም ሶፍትዌር ንብሎ እቲ ንኦፕሬቲንግ ሲስተም ይኹን ነቲ ኮር ሲስተም ወይ ከዓ እቲ ቀንዲ ነታ ኮምፒውተር ራን ክትከውን ዘገድሳ እዩ ኢልናዮ። እቲ ኣፕሊኬሽን ሶፍትዌር ዝበልናዮ ከዓኒ ስፐሲፊክ ዝኾነ ስራሕ ወይ ከዓ ስፐሲፊክ ዝኾነ ታስክ ንክትሰርሕ ዲዛይን ዝኾነ ሶፍትዌር ማለት እዩ። ከምዚ ኩሉ ግዜ ኣብ ሞባይልና ዋላ ንጥቀመሉ ከምዚ ኣፕሊኬሽን ኣውሪደ፣ ከምዚ ኣፕሊኬሽን ኣውርድ ንብሎ ልክዕ ከምኡ ማለት እዩ። እቲ ኣፕሊኬሽን ሶፍትዌር ንብሎ ዘለና ፌስቡክ ኣውሪድካ ፌስቡክ ኢኻ ትጥቀመሉ፣ ዩቲዩብ ተውሪድካ ዩቲዩብ ኢኻ ትጥቀመሉ። ሕጂ ስፐሲፊክ ዝኾነ ስራሕ ወይ ከዓኒ ዝተወሰነ ስራሕ ዝሰርሓልካ እንተኮይኑ ኣፕሊኬሽን ሶፍትዌር ንብሎ ማለት እዩ። ሶ ዊንዶውስ A ኢልና ዊንዶውስ ኢልና ኣለና። ዊንዶውስ ኦፍ ኮርስ ናት። ዊንዶውስ ንኮምፒውተር ራን ክትገብር ዘድልያ እዩ። ጉግል ክሮም ኢልና ኣለና። ኦኬ፣ ባዮስ ኢልና ኣለና። ኖ፣ ባዮስ እንታይ ኢና ኢልና ነርና? ቤዚክ ኢንፑት ኣውትፑት ሲስተም ኢና ኢልና ነርና። እዚ ከዓኒ ሓንቲ ኮምፒውተር ንክትጅምር ማሲ ኣብቲ መጀመርያ ቡት ክትገብር ከላ ዘገድሳ ዓይነት ፈርምዌር ኢልና ነርና። It's not a software, of course, it's not hardware. It is kind of a software, a firmware ማለት እዩ። እዚ ከዓ እንታይ ማለት እዩ? ሶፍትዌር ኮይኑ which is embedded in a hardware ማለት እዩ። ሓደ ሶፍትዌር ኣብታ ሃርድዌር ኤምቤድ ክኸውን ወይ ከዓ ኣብኡ ክስራሕ እንከሎ እዩ እቲ ፈርምዌር ንብሎ። ስለዚ ባዮስ ከዓ ቤዚክ ኢንፑት ኣውትፑት ሲስተም ኮይኑ ንከምኡ ደገልግለና እምበር ኣፕሊኬሽን ሶፍትዌር ኣይኮነን። ራም እንተኢልና ራንደም ኣክሰስ ሜሞሪ፣ እዚ ከዓ ሜሞሪ ዳታ ስቶር ንምግባር ዘገልግለና ሜሞሪ። ስለዚ it is not an application software. So the answer will be Google Chrome. ስለምንታይ ሕጂ ጉግል ክሮም ምናልባት ኣብ ካልእ እንታይ ኢልና ርኢናዮ ነርና? ጉግል ክሮም ከም ሓደ ብራውዘር እውን ርኢናዮ ነርና ኢና። ያ ሕጂ እቲ ስራሕ ናቱ ብራውዝ ምግባር ኢንተርኔት ኢና። ኣብ ኢንተርኔት ክንጥቀሞ ንደሊ ነገር ብመንገዱ ጌርና ብራውዝ ክንገብር ከለና ኢና ኢልናዮ ነርና ማለት እዩ። ዋላ ናብ ዴስክቶፕ ተደኣ መፂና እዚ ማለት እዩ እቲ ጉግል ክሮም። ጉግል ክሮም ድሕር ናብዛ ኣትየ ኣነ ኣብዛ ኣትየ ዝደለኽዎ ነገር ብራውዝ ክገብር ክእል እየ ማለት እዩ። ሶ እቲ ስራሕ ናቱ ብራውዚንግ እዩ። ስለዚ ከዓኒ ሓደ እንታይ ክንብሎ ንኽእል? It is an application software ማለት እዩ። And question number 17, how do you close an application? ኣፕሊኬሽን ከ ከመይ ጌርካ ኢኻ ትዓፅዎ ኢና ንብል ኣብዚ። Minimize the windows, shut down the PC። ሕጂ C ከዓ press X button at the top right and D click on the desktop ማለት እዩ። ሕጂ ሚኒማይዝ ብምግባር ክንዓፅዎ ንኽእል ኢና። Let's go ንኣብነት ናብ ዴስክቶፕ እንድሕር ከይድና፣ let's open this file። ነዚ ፋይል እዚ ከፊትና ኣለና ኣብዚ ንበሎ። እዚኦም ሕጂ እዚ ሚኒማይዝ ንብሎ እዚ እዩ። ሚኒማይዝ ተገይርና ናብ ታስክ ባር መፃልና እምበር ንዕፆ ማለት ኣይኮነን። ኣብዚ ከዓኒ ቅድም ሕጂ እዚ እንታይ እዩ ነይሩ? ማክሲማይዝ ባተን ገለ ክንብሎ ከለና ወይ ክንታ ዘላታ ወይ ከዓ ማክሲማይዝ ተገይርካ ኢኻ ፉል ስክሪን ይኸውን ማለት እዩ። ሕጂ ግን ብዙሕ ኦፕሽን ሂብና ኣሎ። ቨርዥን ኣፕዴት እንተኾነ ስለ ዝመፅእ ማለት እዩ። ንኣብነት ሽዱሽተ ኦፕሽን ሂብና ኣሎ። እዚኣ ተኮይና ፍርቃ ሂባትና ኣላ። ፍርቃ ነታ ዊንዶውስ ገይራስ እቲ ዝተረፈ ፍርቂ ካልእ ክንሰርሓሉ ማለት እዩ። እዚኣ ከዓ ዘሴ ከምኡ ዓይነት ስታይ ዘለዋ። እዚኣ ከዓኒ ኣብ ሰለስተ ከፊልዋ ኣሎ። ኣበይና ንደልዮ ኣብ ሓደ ኩርናዕ ንዕኡ ነቲ ካልእ ክንሰርሓሉ ማለት እዩ። እዚ ከዓ ኣብ ክልተ፣ ሶሪ፣ እዚ ከዓ ዘሴም ከምኡ ቁርብ እቲ ሳይዝ ጥራሕ ይፈላለ ዘሎ። እቲ ዝዓበየ ንሰርሓሉ፣ እቲ ዝተረፈ ከዓ ካልእ ስራሕና ክንሰርሓሉ። ኣብዚ እውን ኣብ ሰለስተ ወይ ኣብዚ ከዓ ኣብ ኣርባዕተ መቒልዎ ኣሎ ማለት እዩ። ንኣብነት ነዚኣ ጥራሕ እንድሕር ሰሌክት ጌርና ናብ ሓንቲ ኩርናዕ ትኸደልና ማለት እዩ። እቲ ካልእ ኩርናዕ ናይታ ኮምፒውተር ካልእ ንሰርሓሉ ማለት እዩ። ስለዚ ነናቱ ስራሕ ይህብዎ ኣለዎም። ሕጂ እዚ ማክሲማይዝ ባትን ንብሎ ዝነበርና ንብምሉኡ ዝዓፁ ዝነበረ፣ ፉል ስክሪን ዝገብረልካ ወይ ከዓ ከምታ ዲፎልት ዝፀንሓታ ዝገብረልካ ማለት እዩ። ንሕጂ ግን ምስቲ ሕቶና ዝኸይድ ሚኒማይዝ ብምግባር ክንዓፅዎ ይንኽእል ኢና። And then shut down the PC፣ ኮምፒተር ሻት ዳውን ተገይርና ኦልሬዲ ኮምፒተርና ዓፂና ዘለና፣ እቲ ዊንዶውስ ዓፂናዮ ማለት ኣይኮነን። C, press the X button። ያ፣ X ባተን ማለት እዚ ኣብ ዝኾነ ዓይነት ዊንዶው፣ ዊንዶው ንብሎ ሕጂ ኩሉ እዚ ኣብ ማይክሮሶፍት ዊንዶውስ ክኽፈት ከሎ ዝኾነ ዓይነት እዚ ዊንዶው ኢና ንብሎ። ስለዚ ነዚ እንተ ደኣ ክንዓፅዎ ኮይና ኣብዚ X ባተን ዘለና ክሊክ ንገብር፣ then ተዓፅዩ ኣሎ ማለት እዩ። ስለዚ the answer will be C, press the X button at the top right corner ማለት እዩ። And then question number 18, what does a browser do ማለት እዩ። ሕጂ ብራውዘር እንታይ እዩ ዝሰርሕ ኢልናዮ። ሕጂ A, edit photos፣ okay, control the computer፣ C, access websites፣ and D, scan for a virus። ሕጂ ብዛዕባ ብራውዘርስ ክንመሃር ከለና ምናልባት እቶም ሞስት ኮመን ብራውዘርስ እንብሎም ጉግል ክሮም ርኢና ነርና፣ ማይክሮሶፍት ኤጅ ርኢና ነርና፣ and then ሞዚላ ፋየርፎክስ ከዓ ርኢና ነርና ማለት እዩ። እዚኦም እንታይ እዮም? ብራውዘርስ። ኦኬ፣ እንታይ እዮም ዝሰርሑልና ከዓ at the same time ርኢና ነርና። ኤዲት ፎቶስ ኣይኮነን፣ of course። Contact the computer፣ control the computer፣ no። ኮምፒውተር ኮንትሮል ዝገብር ነቲ ኮምፒውተር ብራውዘርስ ኣይኮኑን። C, access websites፣ ያ፣ ዌብሳይት ኣክሰስ ክንገብር እንድሕር ደሊና ኢና ብራውዘርስ ንጥቀመሉ ማለት እዩ። C, access websites። ሕጂ ብዚ ኣብ፣ let's say፣ ኣብ ስክሪን እንድሕር ከይድና ክሮም ሓደ ካብ ብራውዘርስ እዩ። ማይክሮሶፍት ኤጅ እውን ከምኡ፣ ፋየርፎክስ ከዓ ልክዕ ከምኡ ብራውዘርስ እዩ። ሕጂ እዚኦም ኩሎም እዚኦም ብራውዘራት እዮም። Let's say ንኣብነት ማይክሮሶፍት ኤጅ ከይደ ኣነ፣ ማይክሮሶፍት ኤጅ ኣብዚ መፂእ ኣሎ። ኣብዚ ብምኻድ፣ ኦኬ፣ ንኣብነት ፌስቡክ ሓደ ዌብሳይት እዩ። ስለዚ ፌስቡክ እንድሕር ኢለዮ ናብ ፌስቡክ ክወስደኒ እዩ። And then ዳብል ክሊክ ገይረ ፌስቡክ ክኸፍት እየ ማለት እዩ። ሕጂ እንታይ ኣኽኢልኒ ኣሎ ማለት እዩ? እዚ ብራውዘር እዚ ንፌስቡክ ኣክሰስ ንክገብር ወይ ከዓ ፌስቡክ ንክጥቀም ኣኽኢልኒ ኣሎ። ስለዚ ፌስቡክ ሓደ ዌብሳይት ምዃኑ እንድሕር ፈሊጥና እንታይ ኢና ንብል ዘለና ሕጂ? ብራውዘር እንታይ እዩ ዝሰርሕ ተኢልና ኣክሰስ ዌብሳይት፣ ያ። ነቲ ዌብሳይት ኣብቲ ኢንተርኔት ዘሎ ኦንላይን ዘሎ ዌብሳይታት ኣክሰስ ንክንገብር ብራውዘርስ የኽእሉና ማለት እዮም። So question number 19, which of this is a safe, sorry, which of this is a safe internet habit ማለት እንታይ ማለት እዩ? ሴፍ ዝኾነ ልምዲ ኣብ ኢንተርኔት ኣብ ንኣትወሉስ ክንጥቀሞ ዘለና ሓደ ሴፍ ወይ እንታይ እዩ ኢና ንብለና? A, sharing your password። ፓስወርድኻ እንድሕር ሂብካ ሴፍ ትኸውን ማለት ኣይኮነን። Clicking unknown links። ኣብዚ እውን unknown links ሓደ ካብቶም ክንጥንቀቐሎም ኣለና ዝበልናዮም ወይ ከዓ ፖፕ ኣፕስ ዝበልናዮም እንታይ እዮም? ቫይረስ ክኸውን ይኽእል ወይ ከዓ ካልእ ሃርምፉል ነገር ክኸውን ይኽእል እዩ። ኣብ ስክሪን ዘይትፈልጦ ወይ ከዓ ዘየድልየካ ሊንክስ ክሊክ ኣይትገብርን ኢኻ። C, using strong password ማለት እዩ። So the answer will be C, using a strong password ማለት እዩ። ያ፣ ሕጂ ስትሮንግ ፓስወርድ እንድሕር ተጠቂምካ ግን ነቲ ኢንተርኔት ናትካ እንታይ ሴፍ ክትገብሮ ኢኻ ማለት እዩ። ኣብ ኢንተርኔት ምህላውካ ዝኾነ ዓይነት ትሬት ወይ ከዓ ሪስክ ኣየምፃልካን እዩ ማለት እዩ። ኦኬ፣ እምበር ብድሕሪ እዚ question number 20, which part of an email contains the topic of the message? ኦኬ፣ ሕጂ ብዛዕባ ኢሜይልስ ክንመሃር ከለና ከዓኒ እንታይ ኢልና ነርና? ኢሜይል ኤቲክስ ኣለዎ ኢልና ነርና፣ ወይ ከዓኒ ስርዓት ኣለዎ። እቲ ክትፅሕፎ ከለኻ ኣበይ ሌቨል ኣበይ እንታይ ትፅሕፍ ክንፈልጦ ክንክእል ኣለና ኢልና ነርና። ስለዚ ኣየናይ ፓርት እዩ፣ which part of an email contains the topic of the message? ሕጂ ናይቲ ሜሴጅ ቶፒክ፣ ሶሪ፣ ቶፒክ ናይቲ ሜሴጅ ኣበይ ዝፀሓፈልና ኢልና ነርና። እዚ ኸዓ ኢንቦክስ ኣብኡ ድዩ፣ ኣብ ሰብጀክት፣ ኣብ ቦዲ፣ ዋላስ ኣብቲ CC ንብሎ ማለት እዩ። ኣብዚ መብዛሕትኡ እዋን እቲ ኢሜይል ኢና፣ መብዛሕትኡ እዋን ዘይኮነስ እቲ ኢሜይል ናበይ ንሰዶ ኣለና ኢና ንፅሕፍ። So the answer will be subject ማለት እዩ። ኣብዚ ጆብ ኣፕሊኬሽን ድዩ፣ ዋላ ሊቭ፣ ኣኑዋል ሊቭ ሪኩዌስት ድዩ፣ ዋላ ሚቲንግ ሪኳየርመንት እዩ፣ whatever እቲ ትሓቶ ዘለኻ ኣብ ሳብጀክት ሌቨል ኢና ንሓስቦ። So the answer will be on the subject level ማለት እዩ። ኦኬ፣ እምበር እዚ ማለት እዩ። ሕጂ እዚ እቲ ናይቲ ሰብ፣ ናይቲ ንስደሉ ሰብ ኣድረስ ወይ ከዓ ኢሜይል ንፅሕፈሉ እዩ። እዚ ከዓ እቲ ሳብጀክት ንብሎ ማለት እዩ። ኣብዚ ንፅሕፎ እዩ እቲ ቶፒክ ናይቲ ኣርእስቲ ወይ ከዓ ቶፒክ ናይቲ ዛዕባ ዝኸውን ማለት እዩ። ስለዚ So the answer will be a subject ማለት እዩ። እቲ ቶፒክ ናይቲ ሜሴጅ ንፅሕፈሉ ሳብጀክት እዩ ማለት እዩ። ብድሕሪ እዚ question number 21, what part of the computer shows pictures and words? ሕጂ ኣየናይ ፓርት ናይ ኮምፒውተር እዩ pictures and words show ዝገብረልና ወይ ከዓኒ ፅሑፍን ኣሳእልን ዘርእየናስ ወይ ከዓ ዘርእየና of course እንታይ እዩ ንብል ኣለና። Keyboard, monitor, mouse and speaker ንብል ኣለና። ኣይኮነን። ኪቦርድ ኢንፑት ዲቫይስ ኮይኑ ቴክስት መእተዊ ዘገልግለና። ሞኒተር yes of course ኣብ ስክሪን ክንሪኦ ንኽእል ነገር ኣብዚ ንባዕሉ ንሪኦ ዘለና እዚ እንታይ እዩ? ወርድስ እዩ። ስእሊ ምፂና ኣብዚ እንተነእቱ ነርና ፒክቸርስ ማለት እዩ፣ ዋላ ቪድዮ whatever it is። ስለዚ እቲ ሞኒተር እዩ ንዑ ዘርእየና። And then ማውስ ከዓኒ ከም ኢንፑት ዲቫይስ ኮይኑ ከምዚ እዚኣ ማውስ ንሪኣ ዘለና ዝኾነ ዓይነት ኣክሽን ኣብ ስክሪን ክንገብሮ ንደሊ ስራሕ ተስርሓና ማለት እዩ። ኢንፑት ዲቫይስ ኮይኑ and ስፒከር ከዓ ከም ሓደ ኣውትፑት ዲቫይስ ዝደለናዮ ነገር ብመልክዕ ድምፂ ዘምፅኣልና እዩ። ስለዚ the part of a computer that shows pictures and words፣ ሕጂ ነዚ ፒክቸር ይኹን ወርድስ ሾው ዝገብረልና እንታይ እዩ ተኢልና B ሞኒተር ማለት እዩ። ሕራይ እምበኣር question number 22 ከዓኒ which part lets you type letters and numbers? ሕጂ ኣቐዲምና ክንብሎ ፀኒሕና of course፣ ግን እቲ ሌተርስ ማለት ኣልፋቤት ይኹኑ ዋላ እቲ ቁፅርታት ዝኾነ ነገር ዝፀሓፍ ዝበለ ነገር ናብ ኮምፒውተር ክነእቱ ዘኽእለና ከ እንታይ እዩ ንብል ኣለና። A mouse, B monitor, C keyboard and D printer ማለት እዩ። እዚኦም ኣቐዲምና ከም ዝበልናዮም ሞኒተር፣ I mean ማውስ ከምዚ ንብሎ ዘለና እዩ። ብመልክዕ ኢንፑት ኮይኑስ ብመልክዕ ኦርደር ዝደለናዮ ነገር ለሲ ነዚ ሰሌክት ክገብሮ ተደለየ ሰሌክት ክገብሮ፣ ኮፒ ክገብሮ፣ ካት ክገብሮ ዝደለኹ ዓይነት ኦርደር ዝወስድ ብመልክዕ ማውስ ማለት እዩ። ታይፕ መግበሪ ይኮነ እንደገና ለሰኒ ማለት እየ። ሞኒተር ክንብል ከለና ከዓኒ ኣውትፑት ዲቫይስ ኮይኑ ዝኾነ ነገር ኣብ ስክሪን ክንሪኦ ዘገልግለና እዩ። ኣብዚ ሕጂ ኮንፊውዥን ክንፈጥር ደይብልና ከም ኣብ ላስት ክላስ ዝረኣናዮ ሞኒተር ክንብል ከለና ከም ኣውትፑት ኢና ነቐምጦ። ምናልባት ግን ታች ስክሪን፣ ሞኒተርን ስክሪንን ሕጂ ሓደ ዓይነት እዩ፣ ሓደ እዩ of course። ምናልባት ግን ታች ስክሪን እንተ ደኣ ኮይኑ እቲ ንዛረበሉ ዘለና ሞኒተር ኢንፑት እዩ፣ at the same time ከዓ ኣውትፑት እዩ ማለት እዩ። ስለዚ ካብ ደገ ነእትወሉ ነገር ኣለና፣ እቲ ኣብ ስክሪን ንሪኦ ከዓ ከም ኣውትፑት ነገልግሎ ማለት እዩ። ስለዚ ሞኒተር ክንብል ከለና ኣውትፑት ዲቫይስ እዩ። ምናልባት ግን ስክሪን እንተኢልና of course ኣውትፑት ዲቫይስ እዩ። ታች ስክሪን ንብል እንተኢልና ግን ልክዕ ከምዚ ለሲ ሕጂ ድሕሪ ሰሌክት ገብር ኣለኹ ኮይነ ኣብዚ ኣነ ወይ ዝኾነ ስራሕ ዝሰርሕ ኣለኹ ካብ ስክሪን ታች ስክሪን ስለ ዝኾነት እዚ ከም ኣውትፑት ጥራሕ ዘይኮነ ከም ኣውትፑትን ከም ኢንፑት ዲቫይስን ኢና ንገልፆ ማለት እዩ። ከምቲ ንክልቲኦም ንክልቲኡ የገልግሉ እዮም ዝበልናዮ ማለት እዩ። So ኪቦርድ ተኢልናዮ of course ኪቦርድ እዩ። ሌተርስ ይኹን ነምበርስ ናብ ኮምፒውተር ክንኣቱ ወይ ከዓ ታይፕ ክንገብር ዘኽእለና። So the answer will be C ኪቦርድ ማለት እዩ። Question number 23, which part moves the pointer on the screen? ሕጂ እዚ ከዓ ኦልሬዲ ከምዚ ክንብሎ ዝፀናሕና which part moves the pointer on the screen? ፖይንተር ክንብል ከለና እዚኣ ማለት እዩ። እዛ ማውስ ከምዚ ገይረ ዘንቀሳቕሳ ዘለኹ እዚኣ ማለት እዩ። ስለዚ ኣየናይ ፓርት እዩ? ፓርት ኦፍ ኮምፒውተር ማለት እዩ። Of course ንኮምፒውተር ነቲ ኣብ ስክሪን ከምዚ ኢሉ ዝንቀሳቐሰልናስ ኣየናይ ፓርት እዩ ኢልና ኢልና ምናልባት ኣብ ቤዚክ ኮምፒውተር introduction to computer basics ስለ ዘለና እምበር ድሓር ነፍሲ ወከፍ ነገር ኣብ ኮምፒውተር ሓደ ብሓደ ዲቴይል ክንመሃሮም ከለና ማውስ ክንደይ ዓይነት ፖይንተርስ ወይ ከዓ ብኸመይ ንቕይሮ ኩሉ ቀስ ኢልና ክንሪኦ ኢና። ንሕጂ ግን እታ ፖይንተር ንብላ ዘለና እዚኣ እያ ማለት እዩ። ስለዚ ስፒከር ተኢልናዮ ኣይኮነን፣ it's ኣውዲዮ ወይ ከዓ ድምፂ መስምዒ ንጥቀመሉ እዩ። ኪቦርድ ኦልሬዲ ክንገልፆ ፀኒሕና ቴክስት ወይ ከዓ ዝኾነ ነገር መፅሓፊ እንጥቀመሉ እዩ። C ከዓ ማውስ ዝብለና ኣሎ። Of course it is ማለት እዩ፣ ማውስ ማለት እዩ። ስለዚ the answer will be ማውስ ማለት እዩ። D USB ኢሉ ሂብና ኣሎ። USB ማለት ብካልእ ኣዘራርባ ዩኒቨርሳል ሴሪያል ባስ ማለት እዩ። እዚ ከዓ ነዚ ብልምዲ ፍላሽ ንብሎ ማለት እዩ። So the answer will be C ማውስ። Question number 24 ከዓኒ what is a good reason to use email? ሕጂ what is a good reason to use email ማለት ኢሜይል ሲ ንምንታይ ኢና ንጥቀመሉ? ፅቡቅ ሪዝን ክንብሎ እንተኮይና ንምንታይ ኢና ንጥቀመሉ ማለት እዩ። ሕጂ ኩሉ ግዜ ፌስቡክ እንታይ ንጥቀመሉ? ፌስቡክ ብሜሴንጀር ክትዕልል ትኽእል ኢኻ፣ ብዋትሳፕ ክትዕልል ትኽእል ኢኻ፣ ብዝተፈላለየ መንገዲ ክትዕልል ትኽእል ኢኻ። ስቲል ግን መምርጫ ኣለካ። So ኢሜይል ክንብል ከለና ግን what is a good reason to use email? To play music? No. To organize files? No. To send and receive messages? To restart the computer? To restart the computer ኢሜይል ኣየድልየና እዩ። So the answer will be to send and receive messages. ሕጂ ሜሴጅ ክትሰዳደድን ክትቅበልን ኢኻ ትጥቀመሉ። መብዛሕትኡ እዋን ኢሜይል ክንብል ከለና ኤሌክትሮኒክ ሜይል ማለት እንዲ ከም ተቐዲምና ኣብ ዝሓለፈ እዋን ዝገለጽናዮ ኤሌክትሮኒክ ሜይል፣ ሜይል ቃል በቃሉ ሜሴጅ ማለት እዩ። ስለዚ ኢሜይል ክንብል ከለና ኤሌክትሮኒክ ሜሴጅ ወይ ከዓ ኤሌክትሮኒክ ሜይል ንብል ኣለና ማለት እዩ። ስለዚ ከምቲ ደብዳቤ ዝነበረስ ዲጂታላይዝ ዝኾነ ወይ ከዓ ኤሌክትሮኒክ ዝኾነ ማለት እዩ። ሕጂ ዝኾነ ሰብ ደብዳቤ እንዳሰደደ ኣይዕልል። ለስ እቲ ዘለዎ ቦታ ቴሌፎን ዘይብሉ፣ እቲ ዘለዎ ቦታ ብቐሊል ክራኸበሉ ዝኽእል ሶሻል ሜድያ ነገር ዘይብሉ ተኾይኑ ደብዳቤ ገይሩ ክዕልል ይኽእል እዩ። ካልእ ግን ንሴሪየስ ዝኾነ ጉዳይ ጥራይ እዩ ብመልክዕ ኢሜይል ዝሰደሉ ኣብ ኮምፒውተር ኣብ ክስታይ እንድሕር መፂና ማለት እዩ። ስለዚ ኢሜይል ኢና ንሓስብ ከለና ሴሪየስ ዝኾነ ጉዳይ፣ እቲ ጉዳይ ናህና ምስ ቁም ነገር ዝተሓሓዘ ነገር ክኸውን ከሎ ኢና ንጥቀመሉ። ኦፍ ኮርስ ዛትስ ዋይ ኢና ሕጂ ኢሜይል ኤቲክስ ኢልናዮ። ኣብ ዋትሳፕ ንስኻ ዝደለኻዮ ተዛሪብካ ዋላ ስላንግ ከምቲ ድበልናዮ ስላንግ ቃላት ክትጥቀም የብልካን ኣብ ኢሜይል ድበልናዮ። እዚ ላይክ ናይ ጎደና ኣዘራርባ ክዛረብ ትኽእል ኢኻ ዋትሳፕ። ስለምንታይ ዘይስሩዕ ኣዘራርባ? ኦፍ ኮርስ ጽዩፋት ኣዘራርባታት ዋላ ምናልባት ብካልእ ቋንቋ ትዛረብ ስለ ዘለኻ ተኮይንካ ኣብ ካልእ ብዙሕ ነናቱ እቲ ሶሻል ሜድያ ነናቱ ፖሊሲስ ኣለዎ። ግን ከም ቃል ግን ዘይስሩዕ ቃላት እዩ እዚ ተባሂልካ ትኽሰሰሉ ኣይኮነን። ዋላ ትጻረፍ ዋላ ካልእ ማለት እዩ። ዝብል ከለኹ ግን ሶሻል ሜድያ ናቱ ኤቲክስ የብሉን ኣይኮነን። ነናቱ ኤቲክስ ኣለዎ። ምናልባት ክሳብ ክንደይ ንፈልጦን ክሳብ ክንደይ ይበጽሓናን ምስ ቋንቋና ብምትሓሓዝ ብዙሕ ንዛረብ ንኽእል ኢና። ግን ናይ ኢሜይል ፍሉይ ዝገብሮ ሴሪየስ ዝኾነ ጉዳይ ወይ ከዓኒ ቁም ነገር ዝኾነ ነገር ንዘራረብ ንስርሓሉ ስራሕ ስለ ዝኾነ ሶ ኢና ኤቲክስ፣ ኢሜይል ኤቲክስ ኢልና ዝረኣናዮ ማለት እዩ፣ ወይ ከዓ ስነ ስርዓታት ናቱ ኢልና ዝረኣናዮ ማለት። So the answer to the question, what is a good reason to use email እንታይ ክኸውን እዩ? C, to send and receive messages ማለት እዩ። ስለዚ ናይ መወዳእታ ሕቶ እንሪኣ ከዓኒ question number 25, what is the first thing you should do before installing a new software? ሕጂ ምናልባት ብዛዕባ installing and uninstalling ርኢናዮ ነርና። ክንሪኦ ከለና ግን ዲቴይል ስለ ዘይከድና ኣቐዲምና ክንገብሮም ካብ ዝግባኣና ነገራት ኢልና ይረኣናዮን። እዚኣ maybe most probably ምስ ኮመን ሰንስ ወይ ከዓ ምስቲ ክህልወና ዘለዎ ነገራት ተሓሒዝና ኢና እምበር ኣነ ኣይተንከፍኳን ነይረ። ዲቴይል ብዛዕባ ኢንስቶሊንግ ኣንኢንስቶሊንግ ክንርኢ ከለና ክንርኢ ኢና። ሕጂ ግን number 25 እንታይ ትብለላ? What is the first thing you should do before installing new software? Okay, መጀመርያ restart your computer፣ ኮምፒውተርካ ሪስታርት ምግባር። Okay, disconnect from the internet. What if you are installing from the internet? ካብ ኢንተርኔት ከምቲ ላስት ክላስ ዝረኣናዮስ ካብ ኢንተርኔት ድሕር ትፅዕን ኣለኻ ኸ ዲስኮኔክት ክትገብራ ኣይትኽእልን ኢኻ። ስለዚ ፌል ክትገብረና እያ። C, check if your computer meets the software requirements, and D, delete all files. All files delete ምግባር ኣየድልየካን unless ዘየድልየካ እንተዘይኮይኑ። ካልእ ከዓ restart your computer፣ ኮምፒውተርካ ሪስታርት ምግባር ኣየድልየካን unless እታ ኮምፒውተርካ ዝሓሊ ድያ ካልእ ሃልይዋ ከይትዕንቅፈኒ እንተዘይልካ። ግን እቲ ሪዝነብል ዝኾነ ወይ ከዓኒ ምኽንያታዊ ዝኾነ ክትገብሮ ዝግባእካ ነገር ክትፅዕን ከለኻ ኮምፒውተርካ እንታይ? Check if your computer meets software requirements። ሕጂ እዚ እንታይ እዩ? ድሓር ቀስ ኢልና ክንሪኦ ኢና። ዝኾነ ሶፍትዌር ነናቱ ፍልልይ ኣለዎ። ኮምፒውተር ናትካ፣ እቲ ናትካ ሃርድዌር፣ እቲ ዲቫይስ ናትካ እንታይ ዓይነት ዲቫይስ እዩ ክትፈልጦ ኣለካ። ምኽንያቱ ምስኡ ማች ዘይገብር፣ ምስኡ ዘይወሃሃድ እንድሕር ኮይኑ እቲ ትፅዕኖ ሶፍትዌር ክፀዓን ኣይክእልን እዩ። ካልእ ፀገም እውን ከምፃልካ ይኽእል እዩ። ስለዚ ሽግር ከምፃልካ እዩ። So the answer should be check if your computer meets the software requirement። ስለዚ እታ ኮምፒውተር ናትካ ንኣብነት እቲ ቢት ናትካ 64 ድዩ ዋላ 32፣ ሕጂ ሓደ ኣገዳሲ ነገር እዩ ብዛዕባ ሶፍትዌር ክትፅዕን ከለኻ። ምኽንያቱ ናትካ 64 እንከሎ እንድሕር 34 ወይ ከዓ ናትካ 34፣ ሶሪ፣ 32 እንከሎ ናትካ 64 ክትፅዕን እንድሕር ትደሊ ኮይንካ ኣይፀዓኒ ወይ ከዓ ኣይወርደልካኒ ማለት እዩ። ስለዚ check if your computer meets the software requirements። ነቲ ሶፍትዌር ዝሓቶ እዛ ኮምፒውተር እዚኣስ ኣነ ልዕሊኣ ክትፀዓን እንተኮይነስ ከምዝን ከምዝን ክትከውን ኣለዋ ኢሉ ድሓቶ ንዕኡ ከተማልእ ኣለዋ ማለት እዩ። So the answer will be check if your computer meets the software requirements ማለት እዩ። ኦኬ እምበር ስለዚ ንሎሚ ክንርእየን ዝመደብኩን እዚአን 25 ሕቶታት እየን። እዚአን ከዓ መቐፀልታ ናይቲ፣ ከም ሳማራይዝ ናይቲ ዝሓለፈ ሸውዓተ ለሰንስ ዝረኣናዮ እዩ። ኣብ ፌዝ 1 ዝረኣናዮ ለሰንስ ማለት እዩ። ስለዚ ኣብ ዝቕፅል መደባትና ፌዝ 2 ኢና ክንርኢ። ብኡ መጠን እቲ ንምሃሮ ትምህርቲ ፍልይ እንዳበለ ወይ ከዓ ክብድ እንዳበለ ክኸይድ ይኽእል እዩ። ግን ብደረጃ ብደረጃ ንኸዶ ስለ ዘለና I hope ኩሉ ዝሓሸ ክኸውን። ስለዚ ኣብ ዝመፅእ ክሳብ ንራኸብ ከም ወትሩ ንዝህልወኩም ርእይቶ ኮነ ነቐፌታ፣ ሓበሬታ፣ whatever ወይ ካቨር ክንገብሮ ንዘድልየና ነገራት ብኢንቦክስ ይኹን ብኮመንት ክትሕብሩኒ ይላቦ። ንመደባትና እንተፈቲኹሞ ከዓ ሼር፣ ላይክ፣ ሳብስክራይብ ምግባር ኣይትሕመቑ። ኣብ ቀጻሊ የራኽበና። ብሩኽ መዓልቲ።